ሰላም ናይ ቻነል፣ ከመይ ኣለኹም? ኣብ ዘለኹም ሰላም ክትህልዉ እናተመነኹ፣ ንሎማዓንቲ ድማ ከምቲ ልሙድ ናይ ሰሙናዊ ፎሬክስ ማርኬት ኣናሊሲስ ሒዘ መፅእ ኣለኹ። ክሳብ መወዳእታ ድማ ምክትታልኩም ይዕድም። መፅእ ዘሎ ሰሙን ዘሎ ፋይናንሻል ማርኬት ብዓብዩ ብፋንዳሜንታል ዝተዓብለለ ይኸውን። ኣዝዩ ብዙሕ ምልውዋጥ ወይ ድማ ብዙሕ ናይ ትፅቢታዊ ዘይኮነ ምቅያራት ክንርኢና ማለት እዩ። ከም ዝሪኦ ዘለና ሚድል ኢስት ብኣዝዩ ኣሸጋሪ ዝኾነ ነገራት ይናወፅ ኣሎ ማለት እዩ። ኢንቨስተርስ እንታይ ዓይነት ዲሲዥን ክወስዱ እዮም ድማ ዝፍለጥ ነገር የለን። ሕጂ ብደቂቕ እንድሕር ርኢናዮ፣ እተን ከም ሴፍ ሄቨን ዝቁፀራ ዝነበራ ካብ በዓል ዱባይ፣ ቀጠር ጀሚርካ ማለት እዩ፣ ብዝኾነ መንገዲ ክትንከፋ ኢልካ ዘይተሓስበን ሃገራት ኣብ ከምዚ ዓይነት ቅልውላው ኣትየን ኣለዋ። ስለዚ እዚ ድማ ኣብ መብዛሕትኡ ካረንሲ ይኹን፣ ስቶክ ይኹን፣ ክሪፕቶ ይኹን፣ ኮሞዲቲስ ይኹን፣ ሜታልስ ብዙሕ ምልውዋጥ ወይ ድማ ዘይትፅቢታዊ ነገር ክግበር ይከኣል እዩ ማለት እዩ። ሕጂ ኩሉ ግዜ ከምዚ ዓይነት ናይ ጂኦፖለቲክስ ሽግራት ክመፅእ እንከሎ እቶም ቀንዲ ተረባሕቲ ዝኾኑ ሜታልስ እዮም ማለት እዩ። ከም ሴፍ ሄቨን ስለ ዝሕሰቡ በዓል ጎልድ፣ ዋላ ደኣ ጎልድ ምስ ዘሎ ሲትዌሽን ባይ ክኸይድ ኢልና ወይ ቡልሽ ክመፅእ ኢልና እንተሓሰብና፣ ከም ዝሪኦ ዘለና ግን ዘይትፅቢታዊ ነገራት ካልእ እውን ከጋጥም ይኽእል እዩ። ምክንያቱ እቲ ኣጋጢሙ ዘሎ ነገራት ቅድሚ ሕጂ ዓለምና ሪኣቶ ዘይትፈልጥ ነገር እዩ ማለት እዩ። እዚ ቀረባ ግዜ ምስ ከምኡ ብዙሕ ጥንቃቐ ከድልየና እዩ ኣስ ኤ ትሬደርስ ማለት እዩ። ዝኾነ ትገብርዎ ኢንቨስት ይኹን ወይ ትገብርዎ ትሬድ ነዚ ነገራት ዝግምት ዝኣትዎ ክኸውን ይኽእል እዩ። ብፍላይ ድማ ማርኬት ኦፐኒንግ ብናይ ኣውስትራልያን ሴሽን ክጅምር እንከሎ ቱናይት ብዙሕ ስሊፔጅ ወይ ድማ ብዙሕ ጃምፕ ክረአ እዩ። ኣዝዩ ርጉእነት ዘይኮነ ምንቅስቃስ ድማ ክርኢ ንኽእል ኢና። ስለዚ ተቓላጢፍና ወይ ተጓይና ናብ ማርኬት ካብ ምእታው ንቆጠብ። ተረጋጊእና ማርኬት ኣካይዳ ከመይ ይኸውን ኣሎ ርኢና ንእቶ ክብል ይደሊ ማለት እዩ። ቀፂልና ኣብ ቴክኒካል ከ ሕጂ ዋላ ደኣ እቲ ቴክኒካል ብዙሕ ሪስፔክት ዘይክገብሮ ይኽእል እዩ፣ እቲ ፋንዳሜንታል ብዝያዳ ዓብሊሉ ስለ ዘሎ፣ ግን ቴክኒካል ዋይዝ ከመይ ይመስል ኣሎ ምርኣይ ከዓ ኣገዳሲ እዩ ማለት እዩ። ስለዚ ብዶላር ኢንዴክስ እንድሕር ጀሚርና፣ ዶላር ኢንዴክስ ኣብዚ ዝሓለፈ ሰሙን ኣገዳሲ ዝኾነ ናይ ኣኩሙሌሽን ፌዝ ኣዳሊልና ኣሎ ኣብዚ ከም ዝሪኦ ዘለና። ስለዚ 97.5 ብሬክኣውት፣ እዚ ኣሰት እዚ ብፍላይ ድማ ምስዚ ዘሎ ናይ ኩናት፣ ወረ ኩናት ማለት እዩ፣ ሴል ኦፍ እንድሕር መፅዩ ስትሬት ኣወይ ናብ 95.5 ክሳብ ኣብዚ ክወርድ ይኽእል እዩ ማለት እዩ። በንፃሩ ድማ ናይ ባይ ሲትዌሽን 97.8 ብሬክ እንድሕር ገይሩ ድማ ኦል ዘ ወይ ነዚ ናይ ዝሓለፈ ወርሒ ዝነበረ ሃይ ንዑ ክሃርሞ ይኽእል እዩ ክሳብ 99 ማለት እዩ። ስለዚ ዶላር ኢንዴክስ ከምዚኣ ጌርና ማርክ ንግበራ። ኣዝያ ብልፅቲ ኤሪያ ኦፍ ቫልዩ ወይ ድማ ብሉፅ ዝኾነ ስትራክቸር ድማ ኣቑማትልና ኣላ ማለት እዩ። ቀፂልና ንሪኦ GBPUSD ክኸውን። GBPUSD ድማ ክሊርሊ ኣብዚ እንድሕር ርኢናዮ ብሉፅ ዝኾነ ናይ ልክዕ ከምቲ ናይ DXY ክንሪኦ ዝፀናሕና ማለት እዩ። ኣዝዩ ኣገዳሲ ዝኾነ ኤሪያ ኦፍ ቫልዩ ቢልድ ገይርልና ኣሎ። 1.3491 ናይዚ ስትራክቸር እዚ ብሬክኣውት ድማ ኦል ዘ ወይ ባይ ፖዚሽን ክርኢ ማለት እዩ። ኣብዚ እንድሕር ርኢናዮ ሙሉእ ብሙሉእ ማርኬት ሪጀክሽን ንርኢ ኣለና ካብዚ ጀሚርና ማለት እዩ። ኣጌን ኣዝዩ ኣገዳሲ ዝኾነ ኣብዚ ሞመንተም ካንድልስ ቢልድ ገይርልና ኣሎ እዚ ማርኬት። ስለዚ ቮሊዩም ናይ ባየርስ ከም ዘሎ ንርኢ ኣለና። 1.3492 ብሬክኣውት እንድሕር መፅኡ ድማ ስትሬት ኣወይ ንባይ ፖዚሽን ክንሪኦ ኢና ማለት እዩ። እቲ ናይ ጂኦፖለቲክስ ኣብ ግምት እንዳእተና ኦል ዘ ወይ ድማ እዚ ናይ ቡሊሽ እንድሕር መፅኡ ነዚ ናይ ላስት ማንዝ ዝነበረ ሃይስ ነዚ ሚቲጌት ንምግባር ክሳብ ኣብዚ ዘሎ ኤሪያ ታርጌት ክንገብር ኢና ማለት እዩ። በንፃሩ ድማ ቢሪሽ እንድሕር መፅኡ ድማ ከም ዝሪኦ ዘለና ፕራይስ ናብ 1.3 ቀስ እናበለ ክሳብ ኣብዚ ናይ ምውራድ ተኽእሎ ክህልወና እዩ ማለት እዩ። ሶ GBPUSD ኣዝያ ኣገዳሲትን ብልፅትን ሰትኣፕ ተዳልያትልና ኣላ። ቀፂልና EURUSD ክንርኢ ኢና። EURUSD ድማ ካብ ኩለን ዝበለፀት ማለት እዩ። ኣብዚ እንድሕር ርኢናያ እዚ ዝሓለፈ ዳርጋ ክልተ ሰሙን እውን ክንብሎ ንኽእል ኢና። ማርኬት ኣዝዩ ብሉፅ ዝኾነ ኣኩሙሌት እዩ ዝገብር ዘሎ። ስለዚ ግድን እዚኣ ሰሙን እዚኣ ካብ 1.1828 ኤሪያ ናይዚ ብሬክኣውት እንድሕር መፅኡ ኦል ዘ ወይ ፕራይስ ክሳብ ኣብዚ ከምኡ እናበለ ድማ ኦል ዘ ወይ ነዚ ሃይ እዚ ሚቲጌት ንምግባር ክወፅእ እዩ ማለት እዩ። በንፃሩ ድማ ናይ ቢሪሽ ሞመንተም ካንድልስ እንድሕር ቢልድ ገይሮም ድማ እዛ ኣሰት እዚ ንሪኦ ኣለና ቀስ ኢሉ ክሳብ 1.1580 ክሳብ እዚኣ ክትወርድ እያ ማለት እዩ። ስለዚ GBP USD፣ Euro USD ዝበለፃ ሰትኣፕ ተዳልየናልና ኣለዋ። ቀፂልና ንሪኦ GJ ይኸውን፣ GBP JPY። ሕጂ GBP JPY ብፍላይ ጃፓኒዝ የን እዚ ዓመታት እዚ ኣዝዩ ሕማቅ ግዜ ዘሕልፍ ዘሎ፣ the weakest ዳርጋ ዘሎ ክንብሎ ንኽእል ኢና ማለት እዩ። ሕጂ ግን እዚ ዘሎ ናይ ጂኦፖለቲክስ ናብ ናቱ ረብሓ ክቕይሮ ይኽእል እዩ። ኦፍኮርስ እቲ ኢንተረስት ሬት ስለ ዝወሰኹ ቁሩብ ብዙሕ ዘይክፅሎ ይኽእል እዩ እምበር ልክዕ ከም ናይ በዓል ጎልድ ከም ሴፍ ሄቨን ዝቁፀር ዝነበረ ኣሰት እዩ ቀደም። ሕጂ ድማ ብሉፅ ስትራክቸር ኣቂሙልና ኣሎ። ኣብዚ 210.7 ናይዚ ስትራክቸር እዚ ብሬክ ኣውት እንድሕር መፅዩ 214 ክሃርም እዩ ማለት እዩ። በንፃሩ ድማ 209.9 እዚኣ ስትራክቸር እዚኣ ድሕሪ ነዊሕ ቡሊሽ ሙቭ ኣብዚ እንድሕር ርኢናዮ ስትሬት ኣወይ ማርኬት ሪትሬስ ገይርልና ኣሎ ማለት እዩ። ስለዚ ናይዚ ብሬክ እንድሕር ገይሩ ድማ ኦል ዘ ወይ ናብ 215 ኤርያ ናይ ምውፃእ ተኽእሎ ክህልዎ እዩ። ስለዚ ብካልእ መንገዲ ድማ 209.9 እዚኣ ስትራክቸር እዚኣ ብሬክ እንተገይሩ ድማ ኦል ዘ ወይ ሴል ፖዚሽን ክንርኢ ኢና ማለት እዩ። ስለዚ GJ ድማ ብሓፈሽኡ ካብቲ ናይ ፋንዳሜንታል ገዲፍና ማለት እዩ ኣብ ቴክኒካል ኣዝዮም ብሉፃት እዮም ዘለዉ። ብሉፅ ስትራክቸር እዮም ፎርም ገይሮም ዘለዉ። ነዚኦም ሰለስቲኦም ንራዮም። ቀፂልና USD JPY ክንርኢ ኢና። USD JPY እውን ስቲል ኣብ ናይ ቡሊሽ ትረንድ ኢና ዘለና ወይ ድማ ቡሊሽ ሙቭ ኢና ዘለና። ስለዚ 156.43 ብሬክ ኣውት እንድሕር ገይሩ እዚ ኣሰት እዚ እውን ስቲል it will continue all the way ክሳብ 158 ኤርያ ክሳብ ኣብዚ ክወፅእ እዩ ማለት እዩ። ሶሪ፣ ኦል ዘ ወይ ኣብዚ ናይ ምውፃእ ተኽእሎ ክህልወና እዩ። በንፃሩ ድማ እዚ ኣሰት እዚ 155.47 ኤርያ እዚኣ እንድሕር ብሬክ ገይርና ድማ ስትሬት ኣወይ ፕራይስና it will drop up to this point። ተዘይኮይኑ ግን 156.43 እዚኣ ስትራክቸር እዚኣ እንድሕር ብሬክ ገይራትና ስቲል ባይ ፖዚሽን ንሓዝ፣ ስቶፕ ሎስ ናህና ቢሎው ጌርና ንኮንቲኒሽን ማለት እዩ። ኦኬ፣ ቀፂልና ንሪኦ ኣሰት ጎልድ ይኸውን። ከምዚ ክንብሎ ዝፀናሕና ጎልድ ዳርጋ ሙሉእ ብሙሉእ ኣብ ትሕቲ ቡሊሽ ኮንትሮል እዩ ዘሎ። ናይ ባየርስ ኮንትሮል ኢና ንርኢ ዘለና። ትረንድ ከምኡውን ሞመንተም ካንድልስ ኤቭሪቲንግ ናይ ባይ ኮንትሮል ኢና ንርኢ ዘለና። ስለዚ እንታይ ክንፅበ ኢና? ፕራይስ ኦፍኮርስ ሓደ ካብቶም ብቀዳምነት ዝፅሎ ነዚ ዝመፅእ ዘሎ መዓልታት ጎልድ እዩ ማለት እዩ፣ ልዕሊ ዝኾነ ማለት እዩ። ሕጂ ንእሸይ ናብ 52.08 ኤርያ ሪትሬስ እንድሕር ጌርና ነዚኣ ስትራክቸር እዚኣ ፊል ንምግባር ማለት እዩ፣ ስትሬት ኣወይ ባይ ፖዚሽን ክንሕዝ ኢና። ኦፍኮርስ ዊል ኤክስፔክት ስሊፔጅ ጃምፕ ክገብር ዝለዓለ ተኽእሎ ኣለዎ ጎልድ ቱናይት። ኢንኬዝ ኣብዚ ዝኾነ እንድሕር ፎርም ጌርልና ድማ ባይ ፖዚሽን ክንሕዝ ንኽእል ኢና ክሳብ ኦል ዘ ወይ 5600 ማለት እዩ። ከምኡ እናበለ ሓድሽ ሃይስ ፎርም ክገብር እዩ። ባይ ዘ ወይ ጎልድ ምስዚ ናይ ጂኦፖለቲክስ ንሪኦ ዘለና ስትሬት ኣወይ ናብ 6000 ናይ ምውፃእ ተኽእሎ ዝለዓለ ኣለዎ ማለት እዩ። ግን ኩሉ ግዜ ንሪኦ ኢና ትሬድ ንገብር፣ ክኸይድ ኢልና ጥራሕ ሲምፕል ባይ ከይንብል ኣንኤክስፔክትድ ነገራት ከጋጥሙ ስለ ዝኽእሉ። ብሓፈሻ ግን 5200.08 እንድሕር ሪትሬስ ገይርልና ድማ ዝበለፀ ካልእ ኢንትሪ ክንረክብ ኢና። ኦል ዘ ወይ ባይ ክንወስድ ኢና ክሳብ ኦል ታይም ሃይ ማለት እዩ፣ ክሳብ ኣብዚ ዞን እዚ ናይ ፕሪቪየስ ሃይስ ዘሎ። ኢን ኬዝ the worst scenario ድማ ማርኬት ከም ዝንብሎ ዝፀናሕና ዳርጋ 90% ጎልድ it will go high። እተን 10% ግን ትሕቲ 52.08 ቢሎው እንድሕር ዓፂልና ግን ማርኬት it will go ናብ 48 ክትወርድ እያ ማለት። እዚ ድማ very ፀቢብ ተኽእሎታት ማለት እዩ፣ ፀቢብ ተኽእሎታት። ብሓፈሻ ግን ጎልድ ዊል ኤክስፔክት ክሳብ 6000 ክትበፅሕ እያ ማለት እዩ። ቀፂልና ንሪኦ ድማ BTC ወይ ቢትኮይን ይኾን። ቢትኮይን ድማ ካብቶም ሓደ ሕማቅ ግዜ ዘሕልፉ ዘለዉ እዩ። ሕጂ ድማ እዚ ናይ ጂኦፖለቲክስ ዘሎ ከዓ ንዕኡ ብፍላይ ንክሪፕቶ ኢንዳስትሪ ንስቶክ ኢንዳስትሪ ድማ ብዓብዩ ክፀልዎ እዩ ማለት እዩ። ስለዚ still we are in bearish, still market is sell off. 68 ብሬክ እንድሕር ገይሩና ግን፣ 68 ብሬክ እንድሕር ገይሩ፣ ሕጂ 66.4 ኣሎ፣ 68 ነዚ ስትራክቸር እንድሕር ብሬክ ገይርዎ ግን ቀስ እናበለ ሪካቨር ክገብር ይኽእል እዩ። ግን ማርኬት ኦፐን ናይት ኢን ኬዝ ብናይ ኔጋቲቭ ሳይድ እንድሕር ተፀልዩ 60 ክንረኽባ ኢና ማለት እዩ። ስትሬት ኣወይ ናብ 600 ክትዓልብ እያ ማለት እዩ። ነዚኣ ስትራክቸር እዚኣ ፊል ንምግባር ዋላ እውን እዚ ብዙሕ ኣገዳስነት የብሉን። ስትሬት ኣወይ እዚኣ ማርኬት እዚኣ ናብ 60 ነዚኣ ስትራክቸር እዚኣ ሚቲጌት ንምግባር all the way it will drop። ስለዚ ከምዚኣ ጌርና ማርክ ንግበራ። 68 ብሬክ እንድሕር ጌራ ግን ቀስ እናበለ እዛ ቀስ እናበለ ፕራይስ ሪካቨር ክገብር ይኽእል እዩ። ባይ ፖዚሽን ክንሕዝ ንኽእል ኢና ልዕሊ 68 ማለት እዩ። ቀስ እናበልና ከምዚ ክንርኢ ንኽእል ኢና። ብሓፈሽኡ ነዚ ሰሙን እዚ ሒዘዮም ዝመፃእኩ ሰታፕ ነዚ ይመስሉ። GBPUSD፣ EURUSD፣ GBPJPY፣ USDJPY፣ ጎልድ ከምኡ እውን ቢትኮይን ኣዝዮም ኣዝዮም ብሉፃት እዮም ዘለዉ። ጥራሕ ንሕና ኣዌር ንግበር፣ ናይ ፋንዳሜንታል እናተኸታተልና ከመይ ኣሎ ኣብ ዝተፈላለዩ ማዕከናት እንዳረኣናዮ ከመይ ይኸይድ ኣሎ፣ ከምኡ እውን how far እዚ ዘሎ ሲትዌሽን ዘሎ ኩነታት ክሳብ መዓስ ክኸይድ ይኽእል እዩ። ምክንያቱ እንድሕር ርኢናዮ ናይ ዱባይ ኤርፖርት ኦረዲ ተዓፅዩ ኣሎ ማለት፣ እዚ ማለት ድማ ኣብ ንግዲ ናይ ዓለም ሓደ ኖት ቢልዮንስ ብትሪልዮንስ ዝቁፀር ክሳራታት ከስዕብ ከም ዝኽእል ርዱእ ነገር እዩ። ስለዚ ኢንቨስተርስ ከምቲ ቀዲመ ዝበልክዎ ኣንኤክስፔክትድ ሽፍት ክገብሩ ይኽእሉ እዮም ናብ ካልእ ነገራት ዝበልክዎ እዚ ተራእዩ ዘይፈልጥ ስለ ዘሎ እዩ ማለት እዩ። ሶ ሰናይ ናይ ትሬዲንግ ሰሙን ንኩልና። ሜይቢ ጆይን ክትገብሩና እንድሕር ደሊኹም ድማ በዚ ኣብ ታሕቲ ዘሎ ኮንታክት ክትገብሩና ትኽእሉ ኢኹም ኣባላት መዳ ፎሬክስ ኣካዳሚ ንምዃን። ሰሰናዩ፣ ሰናይ ናይ ትሬዲንግ ዊክ። ቻው።